ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ብምኽንያት ሓድሽ ዓመት ሕጂ ፍሉይ መደብ መልሲ ኣብ መስመር ቀሪብናልኩም ኣለና። ኣብ ናይ ሎሚ መደብና እቲ ጸወታ ከምቲ ናይ ቅድሚ ሕጂ ኮይኑ፣ ሽልማት ግን ውስኽ ኣቢልናሉ ኣለና፣ ብዕጽፊ ኣዛይድናዮ ኣለና። ስለዚ ሰለስተ ሕቶታት ዝመለሰ ሰብ ናይ 1320 ካርድ ሞባይል ከነስግረሉ ኢና ማለት እዩ። ሱሌ፣ ርሑስ በዓል ክኾነልካ ምነ። ሎሚ ሳልሳይ ዓመትና ወዲእና ኣለና። መልሲ ኣብ መስመር ካብ ንጅምር ናብ ራብዓይ ዓመትና ኢና ንኸይድ ዘለና። ርሑስ በዓል ክብለካ ፈቱ። ከመይ ኣሎ ዓውደ ዓመት? ጽቡቕ ኣሎ ኣሕቢሩ ጴጥሮስ። ርሑስ በዓል ንኩሎም ተኸታተልቲ መደባትና። ከምዚ ክትጠቕሶ ዝጸናሕካ ሎሚ መደብ መልሲ ኣብ መስመር 3 ዓመቱ ዛዚሙ ናብ ራብዓይ ዓመት ካብ ሎሚ ይጅምር ኣሎ። ሓድሽ ዓመት እውን ስለ ዝጀመረ ቅድሚ 3 ዓመት ማለት እዩ። ስለዚ ናይ ሎሚ መደብና እውን ብምኽንያት ሓድሽ ዓመት ዝተዳለወ ዝተፈላለየ ሕቶታት፣ ከምኡ እውን እቲ ብልጫታት ተወሲኽዎ ኣሎ። ብምኽንያት ሓድሽ ዓመት ቀዳማይ ኮይኑ ወይ ከዓ ኩሉ ሰለስተ ሕቶታት ዝመለሰ ናይ 1320 ሞባይል ካርድ እዩ ተዳልዩ ዘሎ። ብቁፅሪ ቴሌፎን 12 24 54 ከምኡውን 12 24 74። 74 ብምድዋል ክትሳተፉ ትኽእሉ ኢኹም። ጽቡቕ ምጅማር ግበረልና። ቴሌፎን ተስፋ ንገብር ኩሎም ክዕወቱ፣ ኩሉ ሽልማት ክወስድዎ ቀሪብና ኢና ዘለና ንሕና። ናብ ቀዳማይ ደወል ክንከይድ ኢና። ስለ ሃሎ፣ መርሓባ። ሰላም። መን ክብል? ሄሎ። መርሓባ፣ መን ክብል? ሄሎ። ሰምዓክ ኣለኹ፣ ቀጽሊ። ሰላም፣ ትምሲት። መን ኢልኪ? ምናልባት ቴሌቪዥን ክተወሊዓ እንተ ደኣ ኣላ ድምፂ ከተጉድልላ ንፁር ድምፂ ትሒት ኣላ እሳ። ድምፂ ናትካ እስከ ቁሩብ ዓው በለለይ። ኣራይ፣ ጽቡቕ ንሰምዓክ ኣለና ንሕና፣ ብንጹር ንሰምዓክ ኣለና። ትሰምዐና እንተሊኺ መን ክብል? ሕጂ ሰምዓካ ኣለኹ። ርሑስ ሓድሽ ዓመት መጀመርታ። ኣሕቢሩ ንኩልና። መን ክብል? ሽመይ ሙዚት ኣብርሃም። ኣራይ፣ ዮዲት። ካበይ ትድውሊ ኣለኺ ዮዲት? ካብ ኣኽርያ። ካብ ኣኽርያ። መን ክሓተኪ ክትደልዪ ቅድሚ ሕቶ ምምራጽኪ እሞ? ሓንቲ ዝኾነ። ዝኾነ፣ ኣራይ። ርእሰ ምትእምማን መዓት እዩ። ጽቡቕ። ኣራይ እሞ ዮዲት ኣብ ቀዳማይ ደረጃ ቁጽሪ ክንደይ? ሙዚት፣ ሙዚት እያ እታ ሽም። ሙዚት? ሙዚት። ኦኬ። ሙዚት፣ ሙዚት፣ ሓራይ። ሙዚት። ካብ ኣኽርያ ኢልክና ካብ ኣስመራ። ቀዳመይቲ ደዋሊት ኢኺ? ኣብ ቀዳማይ ደረጃ ሕቶ ቁጽሪ ክንደይ? 2። ቁጽሪ 2። ሓራይ፣ ንኺድ ናብታ ሕቶ። 53 53 40 40 27 27 ዳሽ ማለት ስዒቡ ዝመጽእ ክልተ ቁጽርታት እንታይ እንታይ እዩ? 53 53 ድሕሪኡ ኸ? 40 40። ኣራይ። ድሕሪኡ ኸ 27 27 ኣሎ። ሽዑ ስዒቡ ዝመጽእ ክልተ ቁጽርታት እንታይ እንታይን እዩ? ከመይ ዓይነት ሲስተም ኣይተረዳእትንን ዘላ። ቁጽሪ እንድያ? እዋ። እዋ። እቲ ቁጽሪ ሕጂ 53 53 ኢና ኣለና። ካብ 53 ን40 ኣሎ ፍልልይ። እዋ። መሊስካ ካብ 40 ናብ 27 ከ ኣሎ ፍልልይ። ሕጂ እታ ፍልልይ ሓደ ዓይነት እያ። ሓቂ ዶ ጴጥሮስ? መልሲ ነጊረያ ግን መስለኒ። ሕጂ ኣብታ ዳሽ እታ ቁጽሪ ተእትውልና ማለት እዩ። እንድሕር እንድመጣ ማለት እዩ። ክልተ ቁጽሪ ኢኺ ሕጂ ተእትዊ። ሙዚት ተረዲኣትኪ ድያ እታ ሕቶ? እዋ፣ በተን ፍልልይ ክኸይድ ኣለኒ ማለት እዩ። ኖ፣ ኖ፣ ግድን ብኸመይ ከም ትኸዲ ንዓኺ እያ ትምልከት። እዋ፣ ተረዲኣትኒ ኣላ። በይንኺ ዲኺ? እዋ፣ ክፍትና ዶ? ሓንቲ ድያ እታ ዕድል? እንታይ ንግበር? ናይ ክልተ ዕድል ደሓን። ኣረ፣ ክልተ ዕድል። ኣራይ፣ 14 14። ብኸምኡ ሓሲብክየን ዶ? እወ፣ ከምኡ ሓሲበ። ናይ ክንደይ ፍልልይ ማለት እዩ? ናይ 13 ፍልልይ። ኣብ መንጎኦም ዘሎ ናይ 13 ፍልልይ። እወ። ቅኑዕ መልሲ 14፣ 14 እየን። እተን ቀዳሞት ቁፅርታት ነናይ 13 ፍልልይ እዩ ዘለወን። ቴንክ ዩ ደሓን። ሙዚት፣ ኣጋጣሚ ብርትዕቲ ድያ ነይራ ትሕቶ? ቀላል እያ ምሽ? ኣደናጋሪት እያ ግን ቀላል ከላስ ተደናግረካ እያ። ቀላል ከላ ተደናግር። ሓራይ ፅቡቅ። ሓራይ እሞ፣ ሕጂ፣ ከምዚ ትርእዮ ዘለኺ፣ ብ220 እንዲኺ ጀሚርኪ፣ 220 እንተ ደኣኒ ክተውሕስያ ኮንኪ ኣኽልኒ ክትብል ኢኺ። ቅፅል የትልክ ግን ኣይወሓስካ ኢና። ዕድልና ደሓን ንርኢ። ነራይ። ኣብ ካልኣይ ደረጃ ሕቶታት? ሓራይ፣ ናብ ካልኣይ ደረጃ ንስገር። ቁፅሪ ምረፂ። 2። ቁፅሪ 2። ተስፋ ገብር ትዕወቲ። ተማሃሪት ዲኻ ወይስ? ኣዎ። ሃይ ስኩል? ካልኣይ ደረጃ? ናይ ኮሌጅ። ናይ ኮሌጅ፣ ሳይንስ ኣርት? ሳይንስ። ጂኦግራፊ መዓስ ኢኺ ተማሂርኪ ነይርኪ? ኣብ ሃይ ስኩል ክሳብ 10ይ ክፍሊ ማለት ኣብ 10ይ ክፍሊ ገለ ማለት እዩ። እዎ። ኣይትረስዕዮን ኢኸ ግን እዚ ምናልባት፣ መባእታዊት ክትኮን ትኽእል እያ እዛ ሕቶ እዚኣ ክንሪኣ ብሓባር። ኣረ፣ እሺ። ስለዚ እዛ ሕቶ እንተ ደኣ መሊስክያ 440 ክውሰኸልኪ እዩ። ኣብ ስርዓተ ፀሓይ ወይ ሶላር ሲስተም እተን ቀዳሞት ሰለስተ ፕላኔታት መነ መን እየን ወይ ጥቀስየን? ሜርኩሪ፣ ቬኑስ፣ እርስ። እርስ። ቁኑዕ መልሲ። እዛ ኣልቅን 660 ኮይኑልክ ኣሎ። ኣነስ መጉደልኩላ ነይረ። እዩ። ቅፅል ኣሎ። መሬት ኣይበለትን። ብእርስ ስለ ተማሃርክዮ እዩ ማለት እዩ። እወ፣ ትዝከራ እየ። ኣይ፣ ፅቡቅ። ፅቡቅ። ስለዚ ናብ ሳልሳይ ደረጃ ንኺድ ተዳኢልኪ ናይ 1660 ክንውስኸልኪና ናይ 1320 ክኸውን እዩ ማለት እዩ። ንቐፅል። ተደኣኽለኒ ኢልክ ግን? ረሲነ ዘለኹ። ኦ፣ ፅቡቅ። ፅቡቅ፣ ፅቡቅ። ንዓመት ሙሉእ ዝኸውን ካርድ ምርካብኪ። እወ። ኣራይ፣ ንኺድ። ግበረለይ። ተስፋ ንገብር ትዕወቲ፣ ስሌ። ኣራይ፣ ኣብ ሳልሳይ ደረጃ እሞ ቁፅሪ ክንደይ ክትመርፂ ክቕፅል እየ ከበልኪ? ተማርሓን 2 ንቐፅላ። ቁፅሪ 2። ኣራይ፣ ቁፅሪ 2፣ ንኺድ በል ናፍታ ሕቶ፣ ደሓን እያ ትመስል። ኣራይ። በይነይ ኢኺ ዘለኹ ኢልክኒ ምሽ? ኣሎ፣ ሓወይ ኣለኒ ምሳይ። ኣራይ፣ ፅቡቅ። ኣብ 1988 መግዛእታዊ ስርዓት ደርግ 50 ምሩኻት ተጋደልትን ናይ ፖለቲካ እሱራትን ረሺኑ። ኣበየኖት ኣብያተ ማእሰርቲ? እስኪ እታ ሕቶ ድገምለይ። ኣብ 1988 መግዛእታዊ ስርዓት ደርግ 50 ምሩኻት ተጋደልትን ናይ ፖለቲካ እሱራትን ረሺኑ። ኣበየኖት ኣብያተ ማእሰርቲ? ሳልሳይ ደረጃ ከምኡ እንዲ ቁርብ ብርትዕ ብል ግን ደሓን እያ እዚኣ ትመስል። ሓንቲ እኳ ኤክስፖ እያ መስለኒ። ሓንቲ እንታይ እያ? ኤክስፖ። ኤክስፖ። ካልኣይቲ ቤት ገርግስ። ሳልሰይትን ናይ መወዳእታ ዕድል ንኽንባ? ኣራይ። ኣራይ። ኣራይ፣ ቁሩብ። ካብአን ከም ረኺበ ኣለኹ ዶ? ካብተን እንዳሃብካ? እዚኣ ናይ ጎራሓት ሕቶ። እዚኣ ናይ ጎራሓት ሕቶ እያ ብሓቂ። ሙዚት። ሰለስተ ስለ ዝትበልካኒ ኢለ እየ። ሰለስተ እየን ክኾነ እተን ዝጥቀሳ? ኖ፣ ሰለስተ ጥቀሲ ትብል የብላን እታ ሕቶ። ኣበየኖት ኣብያተ ማእሰርቲ እንድያ ትብል? ሕጂ ስኸ እተን ይፈልጠን እየ ዝበልክ ጠቒስክ ኣለኺ። እዎ። ሳልሳይ ደረጃ ኸ እዩ እዚ። 1320 ኢኺ ትድይቢ ዘለኺ። ስለዚ ህያብ ኣይኮነትን ክንበኪ። ብንጹር እተን መልሲ ተምፅአና ኣለኪ። እዛ ሕቶ እንተ ደኣ ደይመለስክያ ግን፣ እም? ተደይመሊሳታ 220 እንድያ ትረክብ? ኣዎ። ደሓን እያ። አ? እዎ፣ እቲ ቦታ ግን ቁሸት እዩ ነይሩ መስለኒ። ቁሸት? እቲ መረሸኒ ቦታ። መረሸኒ ቦታ ቁሸት እዩ ነይሩ። እዎ። እሞ እታ መልሲ ክንሪኣ ዶ? ሓንሳብ እስከ። እታ ሓንቲ ዕድል እኮ ኢልናክ እንዲና፣ ቁሸት ከ ኢልክያ ኣለኺ ማለት እዩ። እዎ፣ እታ ቤት ማእሰርቲ ዘይጠቐስኩ ኢለ። ኣራይ፣ ብዙሓት ደወልቲ እንዲማ። ሓንቲ በቃ ናይ መወዳእታ ዕድል ክዛረባ። ኣራይ። ማርያም ግቢ። ማርያም ግንቢ። እታ ናይ መወዳእታ ሳልሰይቲ ድያ እዚኣ? ተዳው። እታ መልሲ እሞ ክንሪኣ ኢና። ኣረ። እታ ውሳነ ሽዑ ናይ ክልቴና ክትከውን እያ ማለት እዩ። እሺ፣ ሕራይ። ኣብ ማርያም ግንብን ሰምበልን እያ እታ ቅንዕቲ መልሲ። ወይ። ፍርቂ መልሲ ኣሎ ድዩ? ግን ናይ ሓድሽ ዓመት ማለት እዋ፣ ገብራ። ናይ ሓድሽ ዓመት ያው። እዋ፣ እንታይ ደኣ? ነቲአን ቅድመ ዝነበራ ሕቶታት ስለ ዝመለሰተን እዋ። እቲ መንፈዓታስ። ከየላበኽ እንዲኽ መሊስክየን እቲአን ነቲ መንፈዓት ክንምትብባዕ። ተጠራጢረላ እያ እኮ እታ ሰምበል እምበር። እዋ። እዋ። ማርያም ግንብን ሰምበልን እዮም። እቲ ግዜ ድማ 4 ግንቦት 1988 እዩ ነይሩ። እንኳዕ ሓጎሰኪ። ቀዳመይቲ ደዋሊት ኩለን ሞባይል ካርድ ዓመት ኣዋጅትኪ። ናበረ በቃ፣ ርሑስ ሓድሽ ዓመት። ርሑስ ሓድሽ ዓመት። ኣረ፣ የቐንየልና። የቐንየልና። ናብ ካልእ ደዋሊ ክንከይድ ኢና። ቁፅሪ ቴሌፎንና 122454 ከምኡውን 122474 እዩ። ከምቲ ዝበልናዮ ናይ ሎሚ ሽልማት ካብቲ ናይ ዝሓለፈ ዕፅፊ እዩ ኮይኑ ዘሎ። ናይ ቀዳማይ ደረጃ 220፣ ናይ ካልኣይ ደረጃ 440፣ ናይ ሳልሳይ ደረጃ ድማ 660 ኢና ጌርናዮ ዘለና። እቲ ዝተዓወተ ሰብ ናይ 1320 ካርድ ክረክብ እዩ ማለት እዩ። ኣብ መስመር ሰብ ኣለና ድዩ? ኣሎ? የለን ኣብ መስመር ሰብ። ገለገለ ካብቲ ዝመፃና ርእይቶታት ናይ ቅድሚ ሕጂ ማለት እዩ፣ ግን ገለ ግዜ ንቃልሖ ኢና ኣብ ቲቪ ስሌ። ሓደ ካብኡ ዝመፀና እንታይ እዩ? ውሱን ግዜ ደይትህቡ ገብሩሉ እትብል ሕቶ ብብዝሒ ትመፅያ። ስለምንታይ ኢና ውሱን ግዜ ደይ ንገብረሉ? ቁሩብ ከነብርሃሎም ፅቡቅ መስለን እንድሕር እዛ ሕቶ። ሕቶ። ሄሎ። ሄሎ። መርሓባ፣ መልሲ ኣብ መስመር። እዋ፣ መን ክብል? ኪዳነ በሃል። ኪዳነ? እዋ። ኪዳነ መን? ኪዳነ ገብረስላሴ። ገብረስላሴ። ካበይ ኢኻ ኪዳነ? ካብ ኣስመራ ገጀረ። ኣርባዕተ፣ ገጀረት። ኣስመራ፣ ኣስመራ ገጀረት፣ እዋ። ከመይ ኣሎ ሓድሽ ዓመት? ፅቡቅ፣ ርሑስ ኣውደ ዓመት። ከመይ ተቐባቢልካዮ? ፅቡቅ፣ ፅቡቅ፣ ደሕና። ፅቡቅ ድዩ? ፅቡቅ፣ ፅቡቅ፣ እዋ። ራይ፣ እሞ ከምዚ ተኸታቲልካዮ ዘለኻ ናይ ሎሚ ሽልማትና ክብ ኣቢልናዮ ኣለና። ቅድሚ ሕጂ እዋ፣ ተሳቲፍካ እዋ፣ ትፈልጥ ዲኻ? ኖ፣ ኖ፣ እዚ መጀመርታ። መጀመርታ፣ ሓራይ፣ ተስፋ ንገብር ኩሉ ትዕወተሉ። ስለዚ ብቀዳማይ ደረጃ ብዘይካ ቁፅሪ 2፣ ኩለን ሕቶታት ቅሩባት እየን። ቁፅሪ 4 ዶ ክትብል? 4፣ ሓራይ። ሓራይ። ስፖርት ከመይ ኢኻ? ደሓን እየ፣ እፍትን እየ። ትፍትን ኢኻ? ትፃወት ወይስ ትከታተል? ኩዕሶ ቁሩብ እርኢ። ትርኢ? እዎ። ራይ፣ ኣብቲ ታሪክ ከ ትግደስ ዲኻ ናይ ስፖርት? እዋይ፣ ብዙሕ እኳ ኣይኮንኩን፣ ደሓን ግን እርኢ። ደሓን፣ እዚኣ ኣነ ከመይ ኮይኑ ስማዓኒ፣ ብግድነት ታሪክ ምፍላጥ ኣየድልየካን እዩ። ምናልባት፣ እዋ። ብግምት እውን ክትምልሳ ትኽእል ኮይኑ ስማዓኒ፣ ክንሪኣ ኢና ታሕቶ። ኣርኢ። ናይ ፈለማ ስፖርታዊ ውድድር ተባሂሉ ዝግመት ዓይነት ስፖርት ጥቀስ። ናይ ፈለማ? ናይ ፈለማ ስፖርታዊ ውድድር ተባሂሉ ዝግመት ዓይነት ስፖርት ጥቀስ። ታሕቶ ንፅርቲ ተደይ ኮይና ክነፅረልካ። ሕጂ ከመይ ማለት እዩ? ኣብ ኩዕሶ እግሪ፣ ጉያ ገለገለ ማለት እዩ? ከመይ? ዝተፈላለየ ዓይነት ስፖርት ኣሎ ሓቀይ? እዎ። ከም ዝበልካዮ ጉያ ኣሎ፣ ኦሎምፒክ። ኦሎምፒክ? ኦሎምፒክ። ኖ፣ ኣብ ውሽጢ ኦሎምፒክ ሕጂ ብዙሕ ዓይነት ውድድራት ኣሎ ሓቀይ? እዎ። ጉያ ኣሎ፣ ዝላ ኣሎ፣ ካልእ ነገራት ኣሎ፣ ብዙሕ ዓይነት ስፖርት ኣሎ። እዎ። ሕጂ ስፖርት ተባሂሉ ክጅመር እንተ ደኣ ኮይኑ ቅድም ማለት እዩ። እዎ። ብግምት እዩ ሕጂ እዚ ልክዕ እቲ ታሪክ፣ ፍሉጥ ኣይኮነን፣ ግን ልክዕ፣ እዎ። ኣየናይ ክኸውን ይኽእል? ዋይ። ውድድር ዝገበሩሉ ማለት እዮም። እቶም ቀዳሞት ሰባት ከም ውድድር ገይሮም ድሓዝዎ፣ ስፖርታዊ ውድድር ገይሮም ዝፈለሙሉ ኣየናይ ዓይነት ውድድር እዎ፣ ክኸውን ይኽእል? ስለዚ እዚ ኣብ ብግምት ኣብ ግብፂ ገለ ዝነበረ ማለት ስፖርታዊ ውድድራት ማለት እዩ? ክኸውን ይኽእል እዩ። እዎ። ኣብ ቻይና፣ እዚ ጃቨሊን ዶ ኸውን ወይ እ? ጃቨሊን ዶ ኸውን? እንታይ ኣይሰማዕኹን? ጃቨሊን ወይ ቅልስ። ቅልስ። እዋ። ኣሃ። ካልእ ኸ? ቅልስ፣ ጉያ። ጉያ፣ ካልእ ኸ? ጭማራ ምስንዳው። እ? ምውርዋር ጭማራ፣ ምውርዋር ጭማራ። ኩሉ ድዩ ብሓባር ጀሚሩ? ኣንተ ቃደልና እኮ ናይ ፈለማ ስፖርታዊ ውድድር ተልካስ ሓደ ዓይነት ውድድር እኳ ክትጠቅስ እዋ። ዘለካ። እዋ። ንስኻ ግን ላኪን ትጠቕሰን ዘለኻ ሰለስተ በፂሕካ ኣለኻ። ካልኣይቲ ሓንቲ ወስኽ። ካልኣይቲ ሓንቲ ወስኽ? እታ ቅልስ ረኺብካያ ኣለኻ። እዋ። እቲ እተን ካልኦት ኣይረኸብካየን ደላ። እሞ እስከ ቁሩብ ዕድል እስከ ሃበኒ። ዳርባ ዓረር። ዳርባ ዓረር ኣይኮነን። ዋይ። ቁሩብ ዳዊት ሕግዘኒ እሞ። ተኸልስ እኮ ላዳ ካልኣይቲ ላታ ዳ ኮይና? እዋ። ናብኣ ትቐርብ እያ በል። ኣነ ዝወረ ከጥፋእካ ኢለ ነይረ። ናብ ሓንቲ ጥራይ ሓፂረ እያ ነይረ። እ? ሓንቲ ናይ መወዳእታ ዕድል ክንበካ ኢና፣ ግን ናብ ቅልስ ዝቐረበት እያ። ናብ ቅልስ ዝቐረበት? እ? ሕልኮ? ሕልኮ? እዎ። ቅልስ ያሳስ። እሳ ቅልስ እያ ሕልኮ ዳ። ሱሌ ፍረዶ በል። ናብ ቅልስ ዝቐረበ ደኣ እሞ፣ ውይ፣ ቁሩብ ሓግዘኒ። ሂብናካ እንዲና እታ ዕድል፣ ሱሌማን። እዋ፣ ናይ ሓድሽ ዓመት እንድዩ፣ ግን ቁሩብ ኣይቀረብካያን እንዲኻ? ኣብኣ እተን ማለትሲ፣ ዓይነት ስፖርት፣ ናይ ፈለማ ዝነበረ ስፖርት፣ እዋ። ስፖርታዊ ውድድር ተባሂሉ ዝግመት። እዋ፣ ናይ ፈለማ ስፖርታዊ ውድድር ተባሂሉ ዝግመት ዓይነት ዝግመት። ስፖርት ሲ ኣሎ። ሕጂ ንኣብነት፣ ቅልስ ኢልካ ኣለኻ፣ ኦኬ። እዋ። ወላ ብኢንተርኔት ሰኪሌስ ምርካብ ሲ ወላ ዊኪፔድያ። ወላ ኣብኡ የላን ኣብ ዊኪፔድያ? እዋ፣ ማለት ሲ፣ ስማር ኣሎ፣ ቅልስ ኣሎ፣ ጉያ ኣሎ። ካብ ዝወፅኣስ ዳርጋ ዓይነታት ስፖርት ድዩን ነይረን ዝበሃል። ኣብ ከዚ ውድድር ፈረስ? እ? ቃርሳ፣ ቃርሳ። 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 እዋ። ኣብ ከምኡ ተፃሒፋ ኣላ ኣብ ዊኪፔድያ? ቃርሳ ተፃሒፋ ኣላ? እ? ዊኪፔድያ ዶ ኣለኹ ኢልካ እሞ ተፃሒፋ ድያ ዘላ ኣብኡ? ጎረቤታ ነጊራትኒ ሕጂ። ናይ ፈለማ ቃርሳስ ናይ ፈለማ ውድድር ተባሂሉ ዝግመት ዓይነት ስፖርት እዩ። እዎ። ምስ እዎ። ቅልስ። እታ መልሲ በል ክንሪኣ ኢና። ኧረ። ግዜ እንዲኻ ወሲድካ ቁሩብ። ቅልስ እቲ ረስትሊን ማለት እዩ። እዎ። ካልኣይቲ ከዓኒ መኸተ ጉስጢ እያ። እዋይ፣ እሞ ቅልስ ኢለያ ደኣ እሞ እዚኣ ደኣ እሞ። ቅልስን መኸተ ጉስጥን እኳ በበይኑ ይመስለኒ። እዋይ፣ እሞ ግን ደሓን። ሴለቱ ናይ ሓድሽ ዓመት። ወላ ናይ ሓድሽ ዓመት እናበልና ኢና ሎሚ ክነሕልፋ ማለት እዩ። እዋይ፣ ሴለ ዝበለና ናይ ሓድሽ ዓመት። ቀዳማይ ደዋላ እያ። ሸለል በለና ደኣ እሞ፣ ሸለል ኣዝዘና ማለት እኮ ናብ ካልእ ኪድ ደሓን ግደፈኒ እያ። ኣይኮነን፣ ተሓባበረና ማለት ናይ ሓድሽ ዓመት፣ ናይ ሓድሽ ዓመት። ኣራይ። ኣራይ እሞ፣ 2:20 ንሃቦ እምበር እንታይ እያ፣ ናይ ኣራይ። ሓድሽ ዓመት እያ ዘላ ሎሚ። ፍርቂ ዝመለሰ ከም ምሉእ ይሕሰብ ኣሎ ማለት እዩ። እዋ፣ ፍርቂ መሊስካስ ከም ምሉእ ትሕሰብ ኣላ። ደሓን ኣብዛ ካልኣይቲ ፋቮሪ ዘይብላ ክትኮን እያ። በቃ፣ ኣብታ ካልኣይቲ ከምኡ ደይብላ እያ ክትከውን። ኣረ፣ ኣረ። ኣረ። ኣራይ፣ ምረጽ በል። ቁጽሪ። ቁጽሪ ክንደይ? ቁጽሪ ክንደይ ክንደይ ኣለዋ? ቁጽሪ 2 ተሓቲታ። ተሓቲታ እያ። ኣራይ። ቁጽሪ 1። ቁጽሪ 1። ኣራይ፣ እዚኣ ምርጫ እያ። እዚኣ እውን ምሕጋዝ ክህልዋ ኣይክእልን እዩ ብነብሳ። ኣራይ። ሓንቲ ዕድል እያ እውን ዘላትካ፣ ቀልጥፍ ኢልካ መልሳ ኢኻ። ኣራይ። ካብዘን ዝስዕባ ከተማታት እታ ዝበዝሐ ቁጽሪ ህዝቢ ዘለዋ መን እያ? ሀ ለንደን፣ ለ ኒውዮርክ፣ ሐ ሙምባይ፣ መ ቶኪዮ። ከም በቃ ምጥዋእ ኮይና ላፕቶፕ። ሙምባይ። ተዳሊኻ ኢኻ ዘለኻ ንስኻሲ ምስ ኪቦርድኻ። እወ፣ ንሰምዓ ኣለና እቲ ዳርጋ ኪቦርድ። ሙምባይ? ሙምባይ? እወ። ትርእየካ ኣላ? እወ፣ ተሃዊኽካ ቅሩብ። ከተማ እንድያ፣ ምናልባት እወ። ንስኻ ብህንዲ ስለ ኢኻ ከድካያ ትኮን ትኽእል። ህንዲ ስለ ዝኾነ እቲ ግዜ ህዝቢ ኣብኣ ይበዝሕ ክኸውን። እወ፣ ናይ ህንዲ፣ ህዝቢ ህንዲ ብዙሕ ኢልካ ስለ ዝሓሰብካ ኢኻ፣ ሓቅኻ ኢኻ። ግን እታ መልሲ ቶኪዮ እያ። ሙምባይ 18.9 ሚልዮን ህዝቢ እዩ ዘለዋ። ይቕሬታ፣ 21 ሚልዮን ህዝቢ እዩ ዘለዋ። ቶኪዮ ግን ልዕሊ 37 ሚልዮን ህዝቢ እዩ ዘለዋ። ኪዳነ፣ ምስናይ ይቕሬቱ እታ 220 እውን ክትስእና ኢኻ ማለት እዩ። ርሑስ በዓል፣ ተሳትፎኻ ኣይፈለየና። ኣዚና ነመስግነካ። የቐንየልና። ነተን መብርሂ ፔተር። እዋ። ጴጥሮስ፣ እታ ቶኪዮ ከም ዝበልካዮ ልዕሊ 37 ሚልዮን እያ። ኣብ ምርጫ ካብ ዝነበራ ማለት እዩ። ኒውዮርክ ድማ 9.6፣ ሞምባይ ከም ዝጠቐስካዮ 18.9፣ ኒውዮርክ 18.9፣ ሞምባይ ድማ ከባቢ 21.2 ሚልዮን። ልክዕ። ኣዝዩ ብዙሕ እዩ። ቶክዮ ግን ኣይትግምታን ኢኻ ከምኡ። እወ። ብዙሕ ግዜ እዘን ከተማታት እቲ ኣብኡ ዝቕመጥ ሰብን እናኣተወ ድወፅእ ሰብ እውን ስለ ዘለዎ እቲ ብዝሒ ይፈላለ እዩ። ምክንያቱ ኣብቲ ከተማ ክኸውን ከሎ መብዛሕትኡ ሰብ ኣትዩ ይወፅእ እዩ። ኣብ ቀትሪ ይውዕል፣ ኣብ ምሸት ከዓ ገዝኡ ሓድር ካብ ውፅእ ኢሉ። ስለዚ እዚኣ ሓበሬታ ኮይናትካ ክትከውን ተስፋ ንገብር። ንመጻኢ ክትፈልጣ ናብ ካልእ ሰብ ክንሰግር ኢና። ሄሎ። ሄሎ፣ መርሓባ። መደብ መልሲ መስመር መን ክብል? እዋ። መን ክብል? መን ክብል? ሰማዕካ ኣለዎ። መርሓባ። ማትያስ ኣባዲ። ማትያስ ኣባዲ። ማትያስ ኣባዲ። ኣባዲ። ካበይ ትብል ኣለኻ ማትያስ? ካብ መንደፈራ። መንደፈራ። እታ ቴሌቪዥን ቀስ ኣብላ ማትያስ። ቴሌቪዥን ሲ መቓልሕ ትገብር ኣላ። ብቴሌፎን ክንሰማማዕ ስለ ንኽእል እታ ቲቪ ኣትሕት ኣብል። ኩሉ ግዜ ንጠቕሳ እያ። እዚኣቶም ደወልቲ ክትድውሉ ከለኹም እቲ ቴሌቪዥን ድምፂ ዓፂኹም ብቴሌፎን ክትሰምዑና ስለ ትኽእሉ። ኣራይ። ካብ መንደፈራ። ኣራይ ማትያስ ካብ መንደፈራ። ተሳቲፍካ ትፈልጥ ዲኻ መደብ መልሲ ኣብ መስመር? መልሲ ኣብ መስመር? እዋ። እዋይ፣ ብዙሕ ኣይኮንኩን። እንታይ? ኣትያ ኣይትፈልጥን ኢኻ? ኣትያ ኣይፈልጥን እየ ኢሉ፣ ኦኬ። እዋ። ኣራይ። ኣራይ፣ ጽቡቕ። እሞ ንቐጽል ኣብ ቀዳማይ ደረጃ ሕቶ። ቁጽሪ ክንደይ? እ? ቁጽሪ ክንደይ? 4። ቁጽሪ 4 ተሓቲታ እያ። ካልእ ቁጽሪ ቁጽሪ። ካልእ ቁጽሪ ምረጽ። 5። ቁጽሪ 5። ኣራይ፣ ፔተር። ኣራይ፣ እታ ሕቶ ከነንብበልካ ኢና። እዚኣ ምስ ስፖርት ምትእስሳር ኣለዋ። ኣብዚ ቀረባ እዋን ዝነበረ ስፖርታዊ ዜና እዩ። ሽልማት ብሉጽ ኣፍሪቃዊ ተቐዳዳማይ 2023 ብምዃን ዝተዓወተሉ ተቐዳዳማይ መን ይበሃል? ከድገመለይ። ሽልማት ብሉጽ ኣፍሪቃዊ ተቐዳዳማይ 2023 ብምዃን ዝተዓወተሉ መን ይበሃል? ኣብ ብሽክለታ ማለት እዩ። ኣብ ብሽክለታ? እዋ። ቢንያም ግርማይ? ኣይኮነን። እስከ ቾይዝ ኣለዋ? የብላን። ውዕውዕ ዜና ይቐኒ። ኣብ ጋዜጣ፣ ኣብ ሬድዮ፣ ኣብ ቲቪ። ኣብ ስፖርት ደሓን ኢና። እ? ንስፖርት ደሓን እየ ይብል ኣሎ። ኣይትከታተልን ኢኻ ማለት እዩ ስፖርት። ኣራይ፣ ጽናሕ እስከ ሓንሳብ። ዝኾነ ቾይዝ የብላን? የብላን። ሓሙሽተ ኤርትራውያን እንድዮም ሕጹያት ኮይኖም ቀሪቦም ነይሮም። እ? ነቲ ብሉጽ ኣፍሪቃዊ ተቐዳዳማይ ሓሙሽተ ኤርትራውያን ብሉጻት ኮይኖም ቀሪቦም ነይሮም። እዋ፣ ንእሽቶ ሂንት ትኾን ትኽእል? እ? ንእሽቶ ሂንት። መነ መን? ሂንት ትብለካ፣ ንእሽቶ ሓገዝ። ኣሃ፣ ኖ፣ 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 የብላን እዚኣ። እዚኣ ከም ዝበላ እኮ እያ፣ ውዕውዕ ዜና ይቐኒ፣ እዚ ዓብዪ ፍጻመ ኸ እዩ። ግዜ ክንበካ ኢና፣ ናይ 10 ካልኢት። 10 ካልኢት። ስለዚ ቀልጢፍካ ክትምልሳ ፈትን። እታ ግዜ ምስ ኣኸለት ባዕላ መልሲ ስለ ትበና ክትጅምር እያ ሕጂ። ጀሚራ ኣላ። ሄኖክ ሙሉጌታ? ኣይኮነን፣ ሄኖክ ሙሉብርሃን እዩ። እታ ግዜ ኣኺላ ኣላ። ምስናይ ቅሬቱ ማትያስ ኣይመለስካዮን። ዓቢ ዜና ስለ ዝነበረ ብቐሊሉ ክትምለስ፣ ስፖርት ዝፈልጥን ዘይፈልጥን ኣብ ዜና ክከታተሎ ዝቐንየ ስለ ዝኾነ ኢና ነዚኣ ብዙሕ ዕድል ዘይሃብናካ። ምስናይ ቅሬቱ። ቢንያም ግርማይ ከም ትበልካዮ ካልኣይ ወፂኡ፣ ኣማኑኤል ገብረእግዚኣብሄር ከዓ ሓምሻይ፣ ናትናኤል ተስፋጽዮን እውን ታሽዓይ ኮይኖም እዮም ተዓዊቶም። ስለዚ ሓሙሽተ ኤርትራውያን ከም ዝበልናዮ ሕጹያት ኮይኖም ቀሪቦም ነይሮም። ሄኖክ፣ ቢንያም፣ ናትናኤል፣ ኣማኑኤል ገብረእግዚኣብሄርን ናትናኤል ብርሃነን። ስለዚ ማትያስ ካልእ ግዜ ክትዕወት ተስፋ ንገብር። ነመስግነካ፣ የቐንየልና። ናብ ካልእ ሰብ ክንሰግር ኢና። ሄሎ፣ ሄሎ፣ መርሓባ። መደብ መልሲ መስመር። ሄሎ። ኣረ፣ ኣንተ ወይ ዘቕረብካ ሕቶ ነይራ። እዋ፣ እዋ። መልሲ ካባኻ። እንተ ደኣ ግዜ ጌርናሉ፣ ንምንታይ ናብ ውሱን ግዜ ዘይንገብረሉ? ኣዚና እንተ ደኣ ዕድል ንህቦ ኣለና ኮይና ነቲ ሰብ ኣዝዩ እንተ ደኣ ነዊሑ ሓቅኹም ኢኹም፣ ጽቡቕ ኣይኮነን። ናይ ካልእ ሰብ ዕድል እውን ስለ ዝዓጹ። ግን ኣዚና ከነዋጥሮ፣ ውሱን ግዜ ክንገብረሉ ዘይንመርጸሉ ምኽንያት፣ ከምቲ ኩሉ ግዜ እንዘራረበሉ፣ ነቲ ሰብ ቁሩብ ክፍት ኢሉ፣ ዕድል ረኺቡ ከይተሃወኸ ንኽምልስ ካብ ዝብል ሓሳብ እዩ። ስለዚ እቲ ዕላማ ናይታ መደብ እውን ሕቶታት ነቲ ሰብ ቀንዲ ፍልጠቱ ንምፍታሽ ዘይኮነ፣ እናዛነኻ ገለገለ መልእኽቲ ከተተሓላልፈሉ ንኽከኣል እዩ። ስለዚ ቁሩብ ተዛንዩ ንኽምልስ ዕድል ንምሃብ እዩ። እንተ ደኣ ኣዚና ነንውሖ ኣለና ግን ክንእረመላ ኣለና ማለት እዩ። ጽቡቕ እዩ። ኣብ መወዳእታ ኸኣ እቲ ከም ሽሙ እዚ ናይ ጸወታ እንድዩ፣ ጌም ሾው እዮም ዝብልዎ ማለት ሲ፣ እቲ ምርኢት ወይ ከዓ እቲ መደብ እንዳተዘናጋዕካ ትመሃረሉ፣ ሓበሬታ ትረኽበሉ እዩ እምበር ፈተና ኣይኮነን። ኣብ ግዜ ቆሪጽካ ኣብዚኣ እቶ፣ ኣብዚኣ ምልስ፣ ተደይ መሊስካ ወጻእ ክትብል፣ ዕላማናስ ነቲ ሕብረተሰብ ንምጉስጓስ መልእኽቲ ምምሕልላፍ ስለ ዝኾነ፣ ኣብኡ እንዳእትኻ ኢኻ ትገብሮ። ስለዚ ብኸምኡ እዩ እሞ ነንውሖ እንተሊና ግን ከም ዝበላ ጴጥሮስ፣ ክንእርሞ ንፍትን ኢና ማለት እዩ። ኣብ መስመር ኣለና ሰብ። ሄሎ፣ መርሓባ። ኣሎ። ሰላም። ሰማዕካ ኣለና። ቀጽል። መን ክብል? መዋል ይበሃል። ካብ ደቂ ምሓሪ። ካብ ደቂ ምሓሪ። መን ኢልካ? ፍናን? መዋል። መዋእል። እዎ። ኣራይ፣ ከመይ ኣሎ ሓድሽ ዓመት? ኣሜን ኣሕቢሩ። ኣራይ፣ ኣሜን። ከመይ ኣሎ ሓድሽ ዓመት ኢለ? ትሰምዓኒ ኣለኻ ዲኻ ጽቡቕ፣ መዋእል? እዎ፣ ይሰምዓካ ኣለኹ። ኣራይ፣ ጽቡቕ። ኣራይ፣ ጽቡቕ ምጅማር ግበረልካ። ኣብ ቀዳማይ ደረጃ ሕቶታት ዘይተሓታ ሓደ ሰለስተ ካብ 6 ክሳብ 10 ኣለዋ። ቁጽሪ 3። ቁጽሪ 3። ኣራይ፣ ቁጽሪ 3። ንኸይድ ናብቲ ሕቶ። ኣለዉኻ ድዮም ሓገዝቲ ወይ በይንኻ ኢኻ ዘለኻ? ኣለዉኒ። ኣለዉ። ጽቡቕ። ቡን ብብዝሒ ብምስታይ ብደረጃ ዓለም ቀዳሞት ዝስርዑ ናይ ኣየነይቲ ሃገር ዜጋታት እዮም? ምርጫ ኣለዋ ድዩ? ምርጫ ተትህልዋ ዳኣ ምነገርኩኻ ነይረ፣ የብላን። ቡን ብብዝሒ ብምስታይ ብደረጃ ዓለም ቀዳሞት ዝስርዑ ናይ ኣየነይቲ ሃገር ዜጋታት እዮም? ናይ የመን? የመን? የመን። ኣይኮነትን። ቁሩብ ሂንት ኣለዋ ድዩ? ሂንት። ሂንት ደኣ እሞ እንታይ ክንገብረላ ኢና? ብብዝሒ ቡን ብምስታይ ብደረጃ ዓለም ቀዳሞት ዝስርዑ ፍሉጣት እዮም። ኮንቲነንት ዋላ? ዋላ ኣህጉር ዋላ? ኣህጉር ከ? ኣህጉር፣ ኣህጉር እዩ ዝብል ዘሎ። ኣህጉር። ካብ ኣህጉር ምንጋር ምርጫ ዶ ክንገብረሉ እሞ? ኣህጉር ደሓይሽ? ኣህጉር። ደልይዋ ኣሎ እቲ ኣህጉር። ኣህጉር ዲኻ ደሊኻ? እንታይ ይሕሸካ? ዋላ ምርጫ ገረለ ያላ። ምርጫ እንተ ደኣ ኮይና ሓንቲ እያ እታ ዕድል ክትከውን። ኣነ ክገብረሉ ምርጫ። እንተ ደኣ ሕራይ፣ እንተ ደኣ ኣህጉር ኮይና ግን ሰለስተ ኣርባዕተ ዕድል ክህልወካ እዩ። ኣየናይ ይሕሸካ? ምርጫ ሕሽ። ምርጫ ሕሸካ። ጽቡቕ፣ ኣራይ በል። ሱሌ ገይረልካ ኣሎ። ስኮትላንድ፣ ኣየርላንድ፣ ፊንላንድ። ሰለስተ ጥራሕ ኢኻ ጌርካሉ? ኣኽሎ እዩ። ኣራይ። ኩለን ላንድ፣ ላንድ፣ ላንድ እየን። ስኮትላንድ፣ ፊንላንድ፣ ኣየርላንድ። ምርጫ ሓንቲ እያ ትዕድል። ኣየርላንድ። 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 እዋ፣ ብግምት እንዲኻ መሊስካ ሓቂ ኢኻ። መኺረካ ነይረ ኣነስ። እዋ። ሕጂ እንታይ ዲኻ እኮ ምርጫ እንዲኻ ኣቲኻ ባዕልኻ ኣጋጣሚ ኸኣ እየን ሕጂ እየ ሓሲበ ኣነ እውን። ምኽንያቱ እታ ቅንዕቲ መልሲ ንሳ ኣይኮነትን፣ ኣየርላንድ ኣይኮነትን፣ ፊንላንድ እያ። ብኸምኡ ኢኻ ፊንላንድ፣ ኣየርላንድ፣ ስኮትላንድ ኢልናካ እሞ፣ ምርጫ እያ ነይራ። እታ ናይ ጴጥሮስ መሓሸትካ መስለኒ። ሕጂ ብነፍሲ ወከፍ እታ ቅንዕቲ መልሲ ረኸብካያን፣ ካብ ጸወታ ወጺኻ ኣለኻ ማለት እዩ። መዋእል። መዋእል። ብገምጋም ነፍሲ ወከፍ ፊንላንዳዊ ንመዓልቲ ኣርባዕተ ኩባያ ቡን ይሰቲ። ብኩባያ እዮም ዝሰትይዎ ማለት ፍንጃል እውን ኣይኮነን። ስለዚ ኣርባዕተ ኩባያስ፣ ኣዝዩ ብዙሕ እዩ። ኣዝዩ ብዙሕ እዩ። ከም ዝብልዎ እንተበዚሑ ቡን ሓደገኛ እዩ ዝበሃል። መዋእል፣ ርሑስ ሓድሽ ዓመት። ካብ ፀወታ ወፂኻ ኣለኻ፣ ናብ ካልእ ቴሌፎን ወይ ናብ ካልእ ደዋሊ ወይ ደዋሊት ክንሰግር ኢና። ገለ ግዜ ዘጋጥም ኣሎ መልሲ መስመር ሱሌ። ሓደ እዋን እዚ ምትሕግጋዝ ኣዝና ኢና ንደፍኣሉ ንሕና። ሓደ ሰብ ሕቶ እንተ ደኣ ቀሪብሉ ንኻልእ ሰብ ኣብ ጥቕኡ ዘሎ ሓቲቱ ክምልስ ዕድል ንህቦ ኢና። እዋ። እዚ ንገብረሉ ምኽንያት ከዓ ኣሳታፊ ንኽኸውን እዩ። ነቲ ጥቕኡ ዘሎ ጥራሕ ደይኮነ ንድላይ እውን ክሓትት ይኽእል እዩ። ሓደ እዋን ኣጋጢማትኒ ነይራ ንዓይ። ቴሌፎን ምስ ደወለ እታ መልሲ ይፈልጣኒ ነይሩ፣ ናይ ሜዳ ነይራ እታ ሕቶ። ግን ካብ ገዛ ወፂኡ ድጎ እዩ፣ ካብ እንዳ ጎረቤት ኳሕኲሑ ነታ ሞባይል ሒዝዋ ኸይዱ። ናይ ሜዳ ስለ ዝነበረ ተጋዳላይ ጎረቤቶም ነይሩ። ካብኡ ሓቲቱ እታ መልሲ ረኺብዋ። ስለዚ ካብ ክንዱ ይከኣል እዩ። ኣዝዩ ግዜ ከይወሰደ ግን ጎዩ ስለ ዝኾነ እዋ፣ እዋ። ተዓዊትላ እዩ። ስለዚ ከምኡ ይከኣል እዩ። ቴሌፎን ሒዞም እዮም ዝኸዱ ዝበዝሖም። ከምኡ ገብሩ እዮም። ፅቡቅ። ኣብ መስመር ሰብ ኣለና። ሄሎ፣ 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 መልሲ ኣብ መስመር። ሄሎ። መርሓባ፣ መልሲ ኣብ መስመር። መን ክብል? ሳራ። ሳራ። ሳራ፣ ሎማዓንቲ ሙዚት መጀመርታ ኩለን ሕቶታት መሊሳተን 1320 ተዓዊታ። ድሕሪኡ ግን ኣወዳት እዮም ደው ኢሎም፣ ኪዳነ፣ ማትያስ፣ መዋእል ዝበሃሉ ሰለስቲኦም ኣይተዓወቱን። ናይ ደቂ ኣንስትዮ መዓልቲ ክትከውን ተኽእሎ ኣሎ። ከመይ? ሓድሽ ዓመት። ናይ ሓድሽ ዓመት። ተስፋ ንገብር ትዕወቲ። ኣለኹ ዶ? ኣሜን። ኣራይ፣ በሊ። ቁፅሪ 2፣ 3፣ 4፣ 5 ተሓቲተን እየን። ካልእ ቁፅሪ ምረፂ። ቁፅሪ 9። ቁፅሪ 9። 7። 7፣ 7። 7። 7፣ ኣራይ። ኦኬ። ስፖርት ከመይ ኢኺ? ብዙሕ ኣይኮንኩን። ብዙሕ ኣይኮንክን? ጋዜጣ ከተንብብ ዶ? ትርኢ ዶ ጋዜጣ፣ ዜናታት ትርኢ ዶ? ትርኢ ኢኺ። ከምኡ እንተ ደኣ ኮይንክ ትምልስ እያ ነዛ ሕቶ እዚኣ። ግን 9 ኸ ኢላ ነይራ እኮ እያ። ከይትብርትዓ እንተ ደኣ ደሓን ኢላትካስ ኣብታ 9 ዘይትወስዳ። እንታይ ሕሸኪ? ስለ ዘይተረኣየት እታ ሕቶ። 7። 7። ደሓን 7። 7። እዋ። በቃ ንፈቲ። ኣራይ። ኣራይ፣ በሊ እታ ሕቶ ብሓባር ክንሪኣ ኢና። ከም በልኪ፣ ሕራይ። ሎሚ ዓመት ንውድድራት ኦሎምፒክስ እተእንግድ ከተማ መን እያ? ፓሪስ። ፓሪስ። ቅኑዕ መልሲ። ራይኺ ግድን ኣይኮነን ስፖርታዊ ክትከውን። እዋ። እዋ፣ ጠረግ ኣቢላታ እምበር ጋ። ኣብቲ መስመር ተፀኒዓ። መዓስ እዩ ክካየድ? እ? መዓስ እዩ ዝካየድ? ደሓን ኣብ ኣይትጎድልን እያ እታ ሽልማት። ተዓዊትክላ ኢኺ። መዓስ እዩ ዝካየድ? ሕጂ 2029፣ 24። እወ፣ መዓስ እምበር ወርሒ? ወርሒ። ሓምለ ክሳብ ነሓሰ፣ ኣብ መወዳእታ ሓምለ፣ 26 ሓምለ ክሳብ 11 ነሓሰ እዩ ዝካየድ። እሞ ሳራ 220 ተዓዊት ክለኺ፣ ናብ ካልኣይ ደረጃ ንኺድ። ሓራይ፣ ቀጥለ። ሓራይ። ናብ ካልኣይ ደረጃ ክንቅጽል ኢና። ኣብ ካልኣይ ደረጃ ቁፅሪ 1ን 2ን ተሓቲተን እየን። ካልእ ግን ነፃ እዩ። ቁፅሪ 10። ቁፅሪ 10። ቁፅሪ 10። ሓራይ። ወይላይ። ናይ ስፖርት ጥራይ ካ እዩ ድመፃ መስለኒ። እሞ ናይ ስፖርት ሕቶ እያ እዚኣ እውን። ደሓን እየ ክትብል ጸኒሕኪ፣ ትኣትውያ ዲኺ? ንኺድ። ኣራይ፣ ዝሕግዙ ኣለዎ መስለኒ። ምኽንያቱ እታ ምቕጻል እውን ኣፍቂድክዮም ኢኺ። ኣብ ስድራ ዲኺ ዘለኺ ኮንኪ ብገዛ? ዋ። ኣራይ፣ ጽቡቕ። ሳራ፣ ንቐጽል በሊ ናብታ ሕቶ ክንከይድ ኢና። ዓመታዊ ውድድር ፍርቂ ማራቶን ምብራቕ ኣፍሪቃ እትእንግድ ኤርትራዊት ከተማ መን ትበሃል? ትዓድል ሓንቲ ዶ ትኸውን ወይስ ክልተ? እታ ቀዳመይቲ ስለ ዝመለሰት ኣብታ ካልኣይቲ ዕድል ተተዋህበታ ጽቡቕ እዩ። ኦኬ። ባጽዕ። ባጽዕ። ቁኑዕ መልሲ። ወደባዊት ከተማ ባጽዕ ምስ ጽምብል ስርሒት ፈንቅል ተኣሳሲሩ እዩ ኸኣ እዩ ዝካየድ። ሳራ፣ መን ይሕግዘክ ኣሎ ሳራ? መሊሰ። መሊስኪ፣ መሊሰ ትብል ኣላ። እወ፣ መሊስኪ፣ መሊስኪ። 660 በጺሕኪ ኣለኺ? ኣራይ፣ ቀጽሊ። ኣራይ፣ መን ይሕግዘክ ኣሎ? ናውኺ፣ ሕራይ ጽቡቕ። ስለዚ እታ 220 ኣውሒስክያ ኢኺ፣ 440 ግን ኣብ ሓደጋ ኢኺ ትኣቱ እንተ ደኣ ኣብ ሳልሳይ ደረጃ ዘይተዓወትካ። ሓደ ተኸታታሊ መደብና ንእግረ መንገደይ ኣብቲ ኮመንትስ ናይ ወይ ኣብቲ ርእይቶታት ናይ ዩቲዩብ እንታይ ኢሉ መሊሱ ሓቲቱልና ነይሩ። 220 ምስ ተዓወተ ወይ ድማ 110 ናብታ ቀዳመይቲ ምስ ተዓወተ 110 ኣውሒስካ ኣለኹም ትብሉ። ኣብ ስድራና ሕጂ ሳካዕቲዓትና ተዋሒሳ ድያ እዛ 110 ኢሉ ሓቂ እዩ። ተዋሒሳ ክንብል እንተ ደኣ ኮይንና እዚኣ ካልኣይቲ ሕቶ ምስ መለሰ እታ ቀዳመይቲ ተዋሒሳ ኣላ። ስለዚ እታ ተኻታዕኩምላ ኣብ ስድራኹም ቅንዕቲ እያ። ሓቅኻ ኢኻ፣ ንሕና ኢና ንጋገ ነርና ማለት እዩ። እንተ ደኣ 110 ኣውሒስካ ኢልና። ሕጂ ግን ኣውሒሳ ኣላ ሳራ እታ ቀዳመይቲ 220 እንተ ደኣ ኣውሒሳታ ንዓ እያ ኮይና ደላ ማለት እዩ። ስለዚ ጽቡቕ፣ ኣሪምካና የቐንየልና ተኸታታሊ መደብና። ስለዚ ሳራ ናባኻ ክንምለስ ኣብ ሳልሳይ ደረጃ ኣየነይቲ ሕቶ ትመርጺ? እተን ቁጽርታት ክንደይ? ቁጽሪ 2 ጥራሕ እያ ተሓቲታ። ስኺ ኢኺ ካልኣይቲ ናብ ሳልሳይ ደረጃ በጺሕኪ ዘለኺ። በጺሕኪ ዘለኺ። ሙዚት ተዓዊታትላ ነይራ። ቁጽሪ 10። ኣራይ፣ ተስፋ ንገብር። እዚኣ ትምልስ እያ። ናይ ስፖርት ይኮነትን እዚኣ። ኢንተርነት ጥቀሚ ዲኺ? ደሓን እዩ። ደሓን ኢኺ። ደሓን ኢኺ። ኣራይ፣ ሕቶ ከቕርበልኪ እዩ፣ ስለ በሊ። ንኸይድ ናብታ ሕቶ። ኣብ ዓለም ኣገልግሎት ኢንተርኔት ህዝቢ ብስፍሓት ክጥቀመሉ ክፉት ዝኾነ መዓስ እዩ? ዓመተ ምህረት ጥቀሲ። ኣብ ዓለም ኣገልግሎት ኢንተርኔት ብስፍሓት ክጥቀመሉ ህዝቢ ኣላታ። ኣብ ዓለም ኣገልግሎት ኢንተርኔት ህዝቢ ብስፍሓት ክጥቀመሉ ክፉት ዝኾነ መዓስ እዩ? ዓመተ ምህረት ጥቀሲ። ምኽንያቱ ቅድሚ እቲ ኢንተርኔት ጀሚሩ ኣብ ውትህድርና ኣብ ናይ ወተሃደራዊ መዓላ ገለ እዩ ዝጥቀምሉ ነይሮም። ተደይተጋግየ በርባዕታት እዩ ዝጅመር እቲ ኢንተርኔት ኣብ ውሽጢ ናይ ወተሃደራዊ ማዓስከራት ወይ ኣብ ውትህድርና። ደሓር ግን ናብ ህዝቢ ስለተዘርግሐ እያ እዛ ሕቶ እዚኣ መዓስ መፅያ። እዩ ነይሩ እያ ሕጂ? ምርጫ ባጉረለይ። እዚኣ እኮ ናይ ሽዱሽተን ስሳን እያ። ሽዱሽተን ስሳን እንዲኺ ተዓዊትኪ ዘለኺ። ሕጂ እዛ ሕቶ ከዓ ደሓን እያ። ከማን ኣብ ሳልሳይ ደረጃስ እቲ ምሕደራ ሕቶ ብኸምኡ ስለ ዝሰርዕዎ እየ እምበር፣ ኣብ ቀዳማይ ደረጃ ክትስራዕ ዝግባኣ ነይሩ መስለኒ እዚኣ እታ ሕቶ። ዓመተ ምህረት ጥራይ ድዩ? እዋ፣ ዓመተ ምህረት። ዓመተ ምህረት ጥራይ። ዓመተ ምህረት ጥራይ ድዩ? እዋ። ተኺልካ ዋላ ዕለቱ። ዋላ እዋ፣ ዕለትን ወርሕን እንተነጊርካና ከዓ ዝበለፀ። ኮምፒውተራት ክሳይ ዝገበራሉ ማለት ድዩ? ከም ኢንተርኔት ክጥቀማሉ ዝጀመራ ናይ ኮምፒውተር ማለት ድዩ? ኖ፣ ኮምፒውተራት ንኢንተርኔት ክጥቀማሉ ዝጀመራ ኣቐዲመን እየን። ብኮምፒውተራት ስለ ዝሰርሕ። ህዝቢ ግን፣ ህዝቢ እታ ሕቶ ተዳ ሰሚዕኻያ፣ ኣብ ህዝቢ ተዘርጊሑ ማለት እዩ። ኣቐዲሙ ኣብ ቁርጡ እዩ ነይሩ። ኣብ ከምዚ ኣቐዲመ ክገልፆ ዝፀናሕኩ፣ ኣብቲ ወተሃደራዊ መዳይ ጥራሕ እዩ ዝጥቀምሉ ነይሮም። ድሓር ግን ህዝቢ ንክጥቀመሉ ክፉት ኮይኑ። ክፉት ኮይኑ ማለት እዩ። ኣብ ኢንተርኔት ከምኡ ይግበር እዩ ብዙሕ ግዜ። እዚ ጉግል ኤርዝ ተዳሪኻዮ፣ ሓቀይ? ንሱ ሕጂ እውን ኣብ ውሱን ነይሩ ስለ ሓቀይ? እዋ፣ እዋ፣ እዋ። ኣብ ውሱን ነይሩ። ሕጂ ግን ዝኾነ ሰብ ክጥቀመሉ ይኽእል እዩ። ኢንተርኔት እውን ከምኡ ማለት እዩ። ሕጂ ቁሩብ ሓግዘና ማለት እዩ። ኣብ 90ታት ድዩ ዋላ ኣብ 2000 ሲ ቁሩብ? ኣሃ፣ እዚኣ ንስለ እያ ትምልከት። እዋ። ሄዳ፣ ኣነ ስለ ዝሓተትክዎ እታ ሕቶ። ኣብ 90ታት ድዩ 2000 ተልካ ደኣ እሞኒ መልሲ ነጊርናካ ማለት እኮ እዩ። እዋ፣ ሕጂ እንታይ ይመስለኩም? እታ ኮኔክሽን ናይ ኢንተርኔት ዝተዘርግሐታ ተኾይና፣ ኣብቲ ናይ ሰርድ ጀነሬሽን ናይ ኮምፒውተር ዝያዳ ኣብኡ እንድያ ነይራ። ኣብ ምንታይ ነይራ? 1970ታት ገለ ማለት እዩ። ኣብ ሰርድ ጀነሬሽን ብሎ ኣሎ። ስለዚ እንታይ እዩ? እታ 70ታት ክንሕዛ? ኖ፣ ኖ፣ ማለት ቁሩብ ሓግዙና እሞ፣ 90ታት ድያ? ኣነ ሕጂ ተዘራጢረ እንዴ? እዋ፣ 70ታት ትብል ኣለኻ። 1971? ወታ ዓመት እኮ ተምጻእ እንዲኻ ዘለካ ሕጂ እውን፣ ዋላ ተነገርናካ እቲ ምርጫ፣ እቲ ገምጋም ተሃብናዮ ንኣብነት 70ታት፣ 80ታት፣ ኣብ 90ታት ተልናካ እዚ ስቲል ገፊሕ እዩ ዘሎ ማለት ሓሙሽተ እዩ። ምርጫ ዶ ክንገብረልካ? ሓደ ያሻ ትረክብ። ሓራይ፣ ግበረለይ፣ ግበረለይ። ብግዜ? ሓሙሽተ ምርጫታት እምበር ሓደ፣ እተን ዓመተ ምህረት። ሓራይ። ከምኡ ዶ ክንገብራ? ንግበራ። በል ንሕዝ። 1991፣ 92፣ 93፣ 94፣ 95። ወጥሪ ዶ ኮይኑ? 95። 95? ዋይ፣ ሳንቁርብ። ሳንቁርብ። ምርጫ ይብካ ግን፣ ተን ምርጫ ከዓስ 91፣ 92 ኣነ እንታይ ሓሲበ ነይረ? 93፣ 1993፣ 1983። 1993 እያ። ኣብ 30 ሚያዝያ 1993 እያ እታ ቅንዕቲ መልሲ። 95 እንዲላ ሓቂ? እወ፣ 95 እዩ። ስለዚ፣ ሳራን ሓዋ ወዲኻ ወይ እንታይ፣ 220 እንታ ደውሓስኩማ፣ ከምዚ ክንብሎ ዝጸናሕና፣ ንሳ ተዓዊትኩም ኣለኹም። ኣዚና ነመስግነኩም። ርሑስ ሓድሽ ዓመት ክኾነልኩም ንምነ። ሕጂ፣ 220 ወሲዶም ኣለዉ ወሲዶም ኣለዉ ማለት እዩ። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ብቁጽሪ ቴሌፎን 122454፣ ከምኡውን 122474 ደዊልኩም ክትሳተፉ ትኽእሉ ኢኹም። ብምኽንያት ሓድሽ ዓመት፣ ዘዳለናዮ ትሕዝቶ ኢና ነቕርብ ዘለና። ኣብ ቀዳማይ ደረጃ 220 ካርድ፣ ናይ 220 ካርድ ክትሽለሙ ትኽእሉ ኢኹም። ናይ ኣብ ካልኣይ ደረጃ ናይ 440፣ ኣብ ሳልሳይ ደረጃ ድማ ናይ 660፣ ብድምር ናይ 1320 ማለት እዩ። ሶሌ ካብቲ ካልእ፣ ቀጽሎ ሰብ ኣቲልና። ኣራይ ጽቡቕ። ናው ጀምራ ግን ካብ ኣራይ። ቴሌፎን ስለ ዘሎ። ተጻዋይ ነው ብሎ ኣይኩሪ። ጸገም የለን። ኣራይ ኣብ መስመር ዘለኻ መን ክብል? መን ክብል? ሄሎ፣ መልሲ ኣብ መስመር። ሄሎ። ሓራይ። ኣለኻ ዶ? ኣለኻ ዶ? እዋ፣ ኣለኹ። ሓራይ፣ ስለ። ሓራይ፣ መን ክብል? ዩኤል። ዩኤል፣ ካበይ ትብል ኣለኻ? ካብ ዓዲ ቀይሕ። ዓዲ ቀይሕ። ካብቲ ኮሌጅ ድዩ? እዋ፣ ካብ ኮሌጅ። ኣብ ኮሌጅ። ተምሃራይ ክንደይ ዓመት ኢኻ? ራብዓይ ዓመት። ካልኣይ ዓመት። ኣራይ። እሞ ክትመርጽ ቁጽሪ ካብ 6፣ 8፣ 9፣ 10 ኣለዋ። ሓደ ኸኣ ኣላ። 6። 6። ኣራይ ፔተር ናባኻ እዚኣ። ኣራይ፣ ክንከይድ ኢና በልታ ሕቶ። ምስ ስፖርት ምትእስሳር ኣለዋ እዚኣ እውን። ከነንብበልካ ኢና። ቁጽሪ 6። ቁጽሪ 6፣ ኣራይ። ዮኤል ኣለኻ ዶ? እዋ፣ ኣለኹ፣ ኣለኹ። ኣራይ፣ ዝሓለፈ ዓመት ኣብ ከተማ ቡዳፔስት ሃንጋሪ ኣብ ዝተኻየደ ሻምፒዮን ኣትሌቲክስ ዓለም ኣብ ውድድር ማራቶን ደቂ ኣንስትዮ ክልተ ኤርትራውያን ምስ ቀዳሞት 10 ኣትየን ነይረን። መነ መን እየን? እታ ሓንቲ ሻምነይቲ፣ እታ ሓንቲ ዓስረይቲ ኮይነን እየን ተዓዊተን ነይረን። ናዝሬት ወልዱ፣ ዶልሺ። ቁኑዕ መልሲ። ቁኑዕ መልሲ። ቁኑዕ መልሲ። ስፖርት ጽቡቕ ትግደስ ኢኻ ማለት እዩ። ኣትሌታት ናዝሬት እንታይ ወልዱን ዲፓርትመንት ኢኻ እሞ? ኢኮኖሚክስ። ኢኮኖሚክስ። ኣራይ ከመይ ኣሎ መምህሮ? ምህሮ ደሓን እዩ፣ ጽቡቕ። ንዓንዲ። ጽቡቕ። በል ኣብ ካልኣይ ደረጃ ንቐጽል ወይስ ኣኽለና? እዋ፣ ንቐጽል። ኣይወሓስካዮን ዘለኻ እዛ 220። ካልኣይ 220፣ እንተ ደኣ ሕጂ ተዓዊትካ ኢኻ ተውሕሳ፣ ስለዚ ናብ ካልኣይ ደረጃ ክንከይድ ኢና። እሺ፣ ሓራይ። ሓራይ፣ ቁጽሪ ክንደይ? ቁጽሪ ክንደይ ዘለዎ ኸ? ኣሎ፣ ካብ 3 ክሳብ 9 ኣሎ። 7። ቁጽሪ 7። ኣራይ። ንኸይድ በል ናብታ ሕቶ። እሺ፣ ሓራይ። ኤርትራ ብእትውንኖ ንውሓት ገማግም ባሕሪ ኣብ ኣፍሪቃ መበል ክንደይ ተርታ ትሕዝ? ኣብ ቀይሕ ባሕሪ ዋላ ብሓፈሻ ኣብ ባሕሪ ዘለዋ? ኤርትራ ብእትውንኖ ንውሓት ገማግም ባሕሪ ተልካስ፣ ንኤርትራ ካልእ ባሕሪ ዶ ዳውባ እዩ? ከመይ ዲኻ ተረዲእካ? ኮይና ኣነ እንተ ደኣ ተረዲእካ። እታ ሕቶኻ፣ እታ ዘይተረዳእትካ ተነጽራ ትኽእል? ከመይ ማለትካ እዩ? ኣብ ቀይሕ ባሕሪ ድዩ ዝበልካዮ? ካብተን ኣብ ቀይሕ ባሕሪ መስመር ዘለወን ማለት እየ። ኣብ ኣፍሪቃ እያ ትብል ዘላ። ኣብ ኣፍሪቃ ብሓፈሻስ ናይ ባሕሪ መስመር ዘለወን ማለት እዩ። ኣሃ፣ እወ። ብደረጃ ዓለም ሓቁ እዩ፣ ሓቁ። ኣብ ኣፍሪቃ። እወ፣ ኣብ ኣፍሪቃ። ሕጂ ቀይሕ ባሕሪ ጥራሕ ኣይኮነን ኣብ ኣፍሪቃ ዘሎ፣ ሓቀይ? እወ፣ እወ። ስለዚ ባሕሪ ጥራሕ ከ ኣይኮነን፣ ገሊአን እውን ምስ ውቅያኖስ ይዳወባ እየን። ውቅያኖስን ኣሎ፣ እወ። እወ፣ እወ፣ እወ። ላላ ዶ? እታ ካርታ እዩ ዝፍትሻ ዘሎ። ኣለኹ፣ ኣለኹ። ዮኤል? በርቲዓ ድያ? ገለ ኣንፈት፣ ገለ ሕቶ ትሕግዞ ስለ ጽቡቕ ነይሩ። በርቲዓ እንድያ ቁሩብ፣ እጂ ዋላ እቲ ምውሓስ ገለ ከይተሓተና? ተሓቶ እታ ቁጽሪ ባዕልኻ እንዲኻ መሪጽካ። እንታይ በሃ ኮይና? ዋላ ክንደይ ኣለዎ እቲ ክስታይ? እቲ ንውሓት ክንደይ ኣሎ? ትፈልጦ ክንደይ? ንውሓታ ክንደይ? 1216 ኪሎ ሜትር። ሜትር? ኪሎ ሜትር፣ 1200፣ ኪሎ ሜትር ድዩ ዘሎ? ኦኬ። ኣየናይ እዩ ሕጂ እዚ? ገማግም ባሕሪ ክትብል እንከለኻ ሕጂ፣ ክትፈልጣ ዘለካ ኣብዚ፣ ከም ዝበል፣ እ? ገማግም ባሕሪ። እወ። ግን ገማግም ባሕሪ፣ ኩሉ ግዜ ናይ ደሴታት እውን ኣብቲ ገማግም ባሕሪ፣ እቲ ደሴታት ዘለዎ ገማግም ባሕሪ እውን ከም ዝበልካዮ ልክዕ ምስቲ ናብ መሬት ዝለገበ ናይ ነውሓት ገማግም ባሕሪ ከምኡ ከም ዝኽትብሎ ዝጸናሕካ 1200፣ 1150 ኪሎ ሜተር እዩ። ግን ምስቲ ገማግም ባሕሪ ሓዊስካ ናይ ደሴታት፣ ክንደይ ደሴታት እየን ዘለዋ ኤርትራ? ትፈልጠን ዲኻ? ኣይትፈልጠን ዲኻ? ዮኤል? ሓገዝቲ ኣለዎ እንድዮም ኣብኡ እዩ ዘሎ እቲ ዘረባ ድመስል። ብዙሓት ዲኹም? ክንደይ ዲኹም? ሰባት የለዉ እንድዮም ምሳኻ? ኣርባዕተ ሰባት ኣለና። ኣርባዕተ ሰብ። ቀጽል በል። ክንደይ ደሴታት ኣለዋ ኤርትራ? 360። እዋ፣ ናብ ገማገም እዩ 355። ጽቡቕ። ግዜ እውን ትኸይድ እንድያ ዘላ። ስለዚ ምስኡ ሓዊስካ ማለት እየ ሕጂ። ምስተን ናይ 355 ደሴታት። እ? እንታይ ኢሉ? ሂንት ሃበና በቃ። ሂንት። ወይ ከዓ ቼዝ በረላ ታዲያ። ምርጫ እኳ ትኸውን እያ። ምኽንያቱ ሲ፣ ኣብ መበል ክንደይ ተርታ ትሕዝ እዩ እኮ ዝበሃል ዘሎ እቲ ሕቶ። ኤርትራ ብትውኖ ንውሓት ገማግም ባሕርስ ኣብ መበል ክንደይ ተርታ ትስራዕ እንድያ። ሕጂ፣ ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዐይቲ ኢልካ ሓምሸይቲ፣ ሻድሸይቲ ኣብኡታት እዩ ክኸውን ዝኽእል። ስለዚ ይቕሬታ። ራብዐይቲ? ራብዐይቲ? ሓንቲ ዕድል ናይ መወዳእታ። ዋ፣ ሓንቲ እንዲና ፈቲና፣ ዋ። ሓንቲ ዕድል። ራብዐይቲ ኮነትን እንድያ፣ ሕጂ ሓንቲ ዕድል ኣላትካ፣ እተዋ። ማዕረ፣ ሕጂ ጥሒተ ዘለኹ ዋላ ከመይ? እንታይ ኢልካ? ጥሒተ ድየ ዘለኹ? ኣሃ፣ ደሓን ሓረ ክንካረጅ መታን ልዒልካ። ልዒልካ? እሞ ቀዳመይቲ? ዋ፣ ልዒልካ፣ ልዒልካ እኳ ኢልካ። ልዒልካ እኳ ኢልካ። እሞ 14? 14። ዋይ፣ ካብ ቀዳማይ ክሳብ ሻድሻይ እንደ ኢለካ ነይረ። ዳርጋ ነጊርካ ነይረ እዩ። ዳርጋ ነጊረካ ነይረ፣ ኣብ ቀዳማይ። ደይስማዕኩ ዋ፣ እሞ ጽናሕ ሓንሳብ ዝያዳ ዋ፣ ይስማዕኩ ሓንሳብ። ዋ፣ ኸይዳ እንድያ ኢልካ፣ ክልተ፣ ሓንቲ ዕድል ይበካ ፒተር። ሓራይ ናይ መወዳእታ ስገላግለና ባኻ ክንውድእ ኢና፣ ሰዓት ኣኺላ ብልና ኣለዉ ስቱድዮ። ግዜ፣ ግዜ። ሓምሸይቲ፣ ሓምሸይቲ። ኣይረኸብካያን። እታ ቅንዕቲ መልሲ ሻድሸይቲ እያ። ብ2234 ኪሎ ሜትር እያ። ቀዳመይቲ ማዳጋስካር እያ። ብ4828 ኪሎ ሜትር። ካልኣይቲ ሶማልያ ብ3333። ሳልሰይቲ ደቡብ ኣፍሪቃ እያ መስለኒ ብ2798። ራብዐይቲ? ራብዐይቲ ሞዛምቢክ እያ ብ2470፣ ሓምሸይቲ ግብፂ እያ 2450፣ ሻድሸይቲ ከዓ ኤርትራ 2234። ከምቲ ዝበልናዮ ናይ ኤርትራ ገማግም እዚ በዚ ናብቲ መሬት ናይ ኤርትራ ጥራሕ ዝቐረበ ደይኮነ፣ ኣብቲ ገማግም ባሕሪ ናይ ደሴታትና እውን ምስኡ ኣቲና ኢና ንጽብጽቦ ማለት እዩ። ኣዚና ነመስግነካ ዩኤል፣ እዛ 220 ኣይክትረኽባን ኢኻ ማለት እዩ። ካልእ ግዜ ክትዕወት ተስፋ ንገብር። መደብና ምዝዛም እዩ እንዴ? በቃ እታ ግዜ ኣኺላ ኢሉ ሕብረና ኣሎ እቲ ካሜራ ፊልሞን። ካብ ስቱድዮ ሓበሬታ መጺእካ 50 ደቂቕ ኣቢልና በጺሕና ማለት እዩ ተረዳእናን። ብዝኾነ ርሑስ ሓድሽ ዓመት ንኹሎም ተኸታተልቲ መደብ መልሲ ኣብ መስመርን ኩሎም ተኸታተልትናን ምሉእ ህዝቢ ኤርትራ ውሽጥን ኣብ ወጻእን ርሑስ ሓድሽ ዓመት እናበልና በዚ ክንዛዝም ኢና። መዕጸዊ ናባኻ እዩ ጴጥሮስ። የቐንየልና ዝኸበርኩም ተኸታተልቲ፣ እዚ መደብ እዚ ብፍሉይ መደብ እዩ ነይሩ። ዝመጽእ ቀዳም እዩ ክኸውን ምርኻብና። ስለ ምክትታልኩም ኣዚና ነመስግን። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም።